ሶ ዩኒቨርሳሊዝም እንታይ ዩኒቨርሳሊዝም ተልና ዩኒቨርሳሊዝም ክበሃል ከሎ ኣብ ክልተ ይዝም ቀል ከምቲ መጀመርታ ዝበልኩኹም ተሓደ አልትራ ዩኒቨርሳሊዝም ይባል ማለት እዩ ሶ መብዛሕትና ኣብ 20 ክፍለ ዘመን ንዘለና ናይ ቀረባ ናትና ናይ ዩኒቨርሳሊዝም ተዘክሮ ካርልተን ፒርሰን ዝበሃል ሰብኣይ እዩ ማለት እዩ ናይ ፕሮቴስታንት ናይ ፔንቴኮስታል ፓስተር ዝነበረ እዩ ኣሜሪካ ማለት እዩ ስለዚ the gospel of inclusion ዝብል መጽሓፍ ዝጻሓፈ ካብቲ ሜይንስትሪም ቸርች ድማ ብዙሕ ዓይነት ነውጽ ዘምጽእ ሰብኣይ እዩ ነታ ኣብ ኣሜሪካ ዘሎ ሕጂ ናይ ፕሮቴስታንት ኣካይዳ ድማ ንኽበላሾ ካብ ኮንትሪቢዩት ዝገበሩ ሰባት ኢለ ዝኣምኑ ኣነ ካርልተን ፒርሰን እዩ ማለት እዩ ምክንያቱ ንሱ መጽሓፍ ምጽሓፈ ገይ ኮንካ ክርስቲያን ምዃን ይከኣል እዩ ዝብል ስና ሓሳብ ሞር ክገዝእ ጀሚሩ ድላይካ ኮንካ ክርስቲያን ክኾን ይከኣል እዩ ምክንያቱ at the end of the day እግዚአብሔር ፍቅር እዩ ኣምላኽ ከምቲ ዘለኽዎ እዩ ዘፍቅረኒ ስለዚ ከምቲ ዘለኽዎ ዘፍቅረኒ ተኮይኑ እግዚአብሔር ፍቅር ኣይኮነን ማለት እዩ ስለዚ ኣነ ክልወጥ ኣይድልየንን እዩ ማለት እዩ ስለዚ ባዕል ኣሜሪካ ኸድኩም ተሪእኹም ገይ ክርስቲያን ኣሎ ሌስቢያን ክርስቲያን ኣሎ LGBTQ ክርስቲያን ኣሎ ማለት ኣምላኽ በቃ ከም ዘለና ዘፍቅረና ኣመወዳእታ ከዓ ንኩላትና ስለ ዘደህናና we don't see the reason to change ይብሉ ማለት እዩ at the end of the day እግዚአብሔር ከምቲ ንሕና ንሓስቦ እዩ ስለዚ እዚ ዩኒቨርሳሊዝም ኢስካቶሎጂ ሳይድ ናቱ ጥራይ ኣይኮነን ዩኒቨርሳሊዝም ዘብሎ ማለት እዩ ብዙሕ ግዜ ብዛዕባ ዩኒቨርሳሊዝም ክሕሰብ ከሎ ብዛዕባ ናቱ ኢስካቶሎጂ ሰብ ዝሓስብ ኢስካቶሎጂ ማለት ነገረ መወዳእታ ማለት እዩ ወይ ከዓ ዩኒቨርሳሊዝም ካብቲ ናይ ሜይንስትሪም ክርስትና ስነ ሓሳቡ ዝፍለ ብዛዕባ ኣመወዳእታ ዓለም ብዛዕባ ዘጋጥመና ነገር ጥራይ ንፈላለኹም ይዝመስለና መብዛሕትኡ ግዜ ማለት እዩ ከም ይኮነን ዩኒቨርሳሊዝም ከም ይኮነን ማለት እዩ ወይ ከዓ ንኣብነት ሓደ መጽሓፍ 20 ቻፕተር እንድሕር ኣለዎ ኮይኑ ዩኒቨርሳሊዝም ካብ ምዕራፍ 1 ስጋዕ ምዕራፍ 19 ምሳና ተሰማሚዑሲ ኣብ ምዕራፍ 20 ምሳና ዝፈላለ ወይ ከዓ ኣብ ነገረ መወዳእታ ምስ ሞትና ከመይ ንኸውን ኣብ ዝብል ኣብ ኢስካቶሎጂካል ሳይድ ናቱ ምሳና ዝፈላለ እዩ ዝመስለና ብዙሕ ግዜ ከም ይኮነን ማለት እዩ ኣብ ኢስካቶሎጂ ብዙሕ ፍልሊ ከም ዘሎ ንሕና ንፈልጥ ኢና ማለት እዩ ብዙሕ ፍልሊ ዘሎ ግን ከመይ ይኸውን ኣብ ዝብል እምበር እንታይ ይኸውን ኣብ ዝብል ብዙሕ ኣብቲ ሜይንስትሪም ናይ ክርስትና እምነት ብዙሕ ፍልሊ የለን ማለት እዩ ዩኒቨርሳሊዝም ግን መጽኡ ካብ መጀመርያ ናይ እግዚአብሔር ማንነት ንባዕሉ ነገረ ፍጥረት ንባዕሉ ነገረ እግዚአብሔር ንባዕሉ መወዳእታ ዝኾኖ ዘበለ ካብ መጀመርያ ጀሚሩ ስጋዕ መወዳእታ ዲፋይን ዝገብረሉ መገዲ እዩ ድፈልዮ ማለት እዩ ዛት ዋይ ኻና ኣና ሕጂ ኣገዳስ ዝኸውን ማለት እዩ ክንፈልጦ ማለት እዩ ዛት ዋይ ኻ ሪሰንትሊ ወንጌል ክልወጥ ኣለዎ ወንጌል ክቅየር ኣለዎ ዝንሕና ንዛረቦ ዘለና ወንጌል ቁሉብ ሓርሽ ኮይኑ እግዚአብሔር ኤምፋሳይዝ ዘገበሮ ነገር ንሕና ኤምፋሳይዝ ንገብር ኣለና ሲኦልዶ ጥፍኣትዶ ቅዝዓትዶ ኣይትበሉ ፍቅሪ ጥራይ በሉ ወንጌል ብዛዕባ ፍቅሪ እዩ ማለት እዩ ምክንያቱ ሰብ ናብ ድሕነት ዝመጽእ ብምንታይ እዩ ብናይ እግዚአብሔር ለውሃት እዩ ማለት እዩ ናይ እግዚአብሔር ለውሃት ንሰብ ናብ ንስሓ ይመልሶ እዩ ማለት እዩ ያ ናይ እግዚአብሔር ለውሃት ንሰብ ናብ ንስሓ እንተ ዘይመሊስዎ ግን ናይቲ ሰብ መወዳእታ ሐዋርያት ጥራይ ዘይኮኑ ጎይታ ኢየሱስ ክርስቶስ በዓሉ መወዳእቱ ዝተረጋገጸ እዩ ማለት እዩ ዮሐንስ ወንጌል ምዕራፍ 3 ብቐዲ 36 ጎይታ ኢየሱስ ክርስቶስ ትባይ ዘይኣምን ቁጣዓ ኣምላኽ ደኣ ኣብኡ ይነብር እምበር ኢሉ ንህይወት ኣይክሪኣን ኢሉ ማለት እዩ ዝብል ቃል ዝጥቀም ኢምፖሲቢሊቲ ዝጥቀም ማለት እዩ ኣብኡ ስለዚ ናይ ወንጌል ኣድላይነት እዩ ወንጌል ዝዓድሕነት እዩ ማለት እዩ ብዛዕባ እግዚአብሔር ብወዱ ዝገለጾ ፍቅሪ እዩ ማለት እዩ ወንጌል ብዛዕባ ጎይታ ኢየሱስ ክርስቶስ ኣብ መስቀል ዝኸፈሎ ዋጋ እዩ ማለት እዩ ንወንጌል ዕሽሽ ምባል ግን ክንድምንታይ ሓደገኛ ምዃኑ ናይ ዕብራውያን መጽሓፍ ምዕራፍ 2 ክንዲ ዝኣክል ምድሓን ዕሽሽ ካብ ንብል ይብል ምሽ ናይ ዕብራውያን ጸሓፊ ከመይ ጌርና ክንመልቕ ይከኣለና ይብል ማለት ኢየሱስ ጎይታ እዩ ስለዚ መጽሐፍ ቅዱሳዊ ቪው ናይ ወንጌል እንተዳ ዘሃሊና ንኩሉ ፍቅሪ ብዝብል መሸፈኒ ሸፊና ልካ ስሚ ብጽቡቕ ማጠቕላሊ ጠቕሊልካ ንሰብ ከም ምኹላስ እዩ ማለት እዩ ሶ that's why ብጣዕሚ ኣገዳስ ዝኸውን ማለት ስለዚ እቲ ናይ መጀመርያ full ወይ ካ absolute universalism ማለት እዩ ሶ
ኣልትራ ዩኒቨርሳሊዝም እንታይ እዩ ሲኦል የለን 4 ነጥብ እዩ ማለት እዩ ስለዚ ድሕሪ ሞት ሲኦል ዝበሃል ነገር የለን እዚ ሲኦል ትብልዎ መቕጻዕቲ ትብልዎ ገለ ትብልዎ እዚ ኩሉ የለን እዚ ኩሉ ሲምቦሊክ ይዳ እምበረይ ዝሓለፈ ትዝክሩ ተኾንኩም ሲኦል እንታይ እዩ ገሃነም እንታይ እዩ ሄዲስ እንታይ እዩ ግሬቭ እንታይ እዩ ተርተረስ እንታይ እዩ ቀላሓውኸ እንታይ እዩ ዝብሉ ዝሓለፈ ርኢናዮም ነርና ብዚ ማለት እዩ ከመይ ኢና ንርድኦም ኣይሁዳውያን ከመይ እዮም ዝርድእዎ ነይሮም ኣብቲ ዘመን ኢየሱስ ክርስቶስ ዝነበሩ ክርስቲያናት ከመይ እዮም ዝርድእዎ ንሕና ከመይ ኢና ክንርድኦ ዝግባአና ዝብል ዝሓለፈ ተዛሪበሉ ነይረ ማለት እዩ ዘይነበርኩም ተለኹም ማይ ብድሕሪ ቁርብ ግዜ ኣብ ዩቲዩብ ኣውፅኾነ ኣብኡ ትረኽቦ ትኽእሉ ኢኹም ማለት እዩ ስለዚ እዞም ኣልትራ ዩኒቨርሳሊስት ሲኦል ዝበሃል የለን መቕጻዕቲ ዝበሃል የለን ሕሰብዎሞ ከመይ ገይሩ ኣምላኽ ፍቕሪ ክነሱ ኣምላኽ ከመይ ገይሩ ኢና ሓደ ሰብ ምስ ሞተይ ዝቐፅዖ ስለዚ there is no hell ኢሎም እዮም ዝኣምኑ ማለት እዩ ስለዚ ኣብዚ ምድሪ እዚ ዘሎ ኩሉ ሰብ ምስ ሞተ ቀጥታ ናብቲ እግዚኣብሔር ኣዳልይዎ ዘሎ ኦላም ወሃባ ዝበሃል ስፍራ ናይ ዘላለም ዕረፍቲ ኩሉ ሰብ ናብኡ ዝኸይድ ኢሎም ዝኣምኑ እዮም ማለት እዩ ዋይ እንድሕር ኢልኩም ኢየሱስ ክርስቶስ ኣብ መስቀል ክመውት ከሎ ንኩሉ ዋጋ ከፊሉ እዩ እዚ ኣብዚ ምድሪ ዘሎ ሰብ ኣይተረድኦን እምበር ኩሉ ሰብ ድሒኑ እዩ ስለዚ ወንጌል ንነግሮ ንኢንፎርሜሽን እዩ ተዘይ ነገርናዮ እውን ምስ ሞተ ናብ ፈጣሪ እዩ ኢሉ ዝኸይድ ማለት እዩ እዚ ኣልትራ ዩኒቨርሳሊዝም ይበሃል ማለት እዩ እቲ ካልኣይ ግን እቲ ሬስቶሬሽናሊዝም ግን ኣይ ይዝብል ማለት እዩ ኣይ ቁርብ ፍሬኖ ንሓዝ ይብል ማለት እዩ ኣበይና ፍሬኖ ንሕዝ መቕጻዕትማ ኣሎ መቕጻዕት ኣሎ ሲኦል ኣሎ ምክንያቱ ፌር ኣይኮነን እያ ፌር ኣይኮነን ምክንያቱ እዚ ኩሉ ኣብዚ ምድሪ እዚ ንጎይታ ኢየሱስ ክርስቶስ ተጻረፈ እዚ ኩሉ ኣብዚ ምድሪ እዚ ንጎይታ ኢየሱስ ክርስቶስ ዝነጸገ እዚ ኣብዚ ኩሉ እዚ ንጎይታ ኢየሱስ ክርስቶስ ዘይተቀበለ ከም ሓሳብ ኣምላኽ ዘይተመላለሰ ምክንያቱ ዩኒቨርሳሊዝም ነገረ ሰብ ጥራይ ኣይኮነን ዝዛረብ ድሕረ ክንኣት ወይና ማለት እዩ ነገረ ፍጥረት እዩ ማለት እዩ ዩኒቨርሳሊዝም ብዛዕባ ነገረ ሰብ ጥራይ ኣይኮነን ነገረ ፍጥረት እዩ ነገረ ፍጥረት እንተደኣ ኮይኑ እዩ ከዓ ምስ ወንጌል ክጋጮ ዝኽእል ማለት እዩ ስለዚ ሰብ ንምንታይ ሲኦል ንኸይድ ኢሉ መጽሓፍ ቅዱስ ዝምህረና ዘሎ ገዛ እዚ ዓለም እዚኣ ስለ ዝተፈርዶ ዮሐንስ ወንጌል ምዕራፍ 16 ስለዚ እዞም ኣብዚ ምድሪ ዘለዉ ብክርስቶስ ዘይኮኑ ዘበሉ ኩላቶም መጽሓፍ ቅዱስ ኣብ ኤፌሶን ምዕራፍ 2 ከምቲ መንፈስ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ወይ ከዓ ዝሰርሕ ዘሎ ኦፐሬት ዝገብር ዘሎ መንፈስ ዝተመላለስኩም እዩ ዝብል ማለት እዩ ስለዚ ኣብዚ ምድሪ እዚ ቢብሊካል ጌርና ክንፈልዮ ከለና ክልተ ዓይነት ሰብ እዮም ዘለዉ ኣብ ትሕቲ ናይ እግዚኣብሔር መንፈስ ኦፐሬት ዝገብሩ ኣለዉ ሓደ ካልኣይ ከዓ ናይ እግዚኣብሔር መንፈስ ዘይብሎም ከዓ መንፈሱ ከምቶም ደቂ ዘይምእዛዝ ዝበሃሉ ኣለዉ ማለት እዩ ስለዚ ሲኦል ንሰይጣን ንመላእኽቱ እንተዳልዩ ኢሉ ጎይታ ኢየሱስ ክርስቶስ ክዛረብ ከሎ ሕጂ ሰይጣን በይኑ ይኮን ደቁ ሒዙ ይኸይድ ማለት እዩ መን እዮም ደቁ ንብለና ብጎይታ ኢየሱስ ክርስቶስ ዘይኣመኑ ዘበሉ መንፈስ ቅዱስ ዘይተቀበሉ ዘበሉ ኩላቶም ሲኦል እዮም ዝኣትዉ ስለዚ ዩኒቨርሳሊዝም ነዞም ኣብ ሲኦል ዝኣትዉ ዘለዉ ሰባት ወይ ከዓ ነዞም ናብ ጥፋእ ዝኾኑ ሰባት ከድሕኖም እንተደኣ ኮይኑ ኣቦኦም ንባዕሉ ነቦኦም ንሰይጣን ንባዕሉ ከድሕኖም ክኽእል ኣለዎ ማለት እዩ ስለዚ ናይ ዩኒቨርሳሊዝም ኮንሰፕት እንታይ እዩ even demons and Satan himself will reconcile to God እዩ ማለት እዩ እዚ አፖክታሲስ ዝበሃል ማለት እዩ እዚ ሪስቶሬሽናሊዝም ዝበሃል ብግሪክ አፖክታሲስ እዩ አፖክታሲስ ዝብል ስይም ዝረኸበ ኦሪገን ብዝበሃል ናይ እምነት ኣቦ እዩ ማለት እዩ ስለዚ መብዛሕትኦም ናይዚ ሓሳብ እዚ ጀማሪ ኦሪገን እዩ እዮም ዝብሉ ከምኡ ድዩ ኣይኮነን ድዩ ቀሲልና ክንሪኦ ኢና ማለት እዩ ነገር ግን ኣብ ናይ ኦሪገን መፅሓፍ ሞር ፋሚሊያር ወላ እኳ ኦሪገን ተዘይኮነ ከምኡ ኢሉ ዝመሃረ ግሬገር ኦፍ ኒስያ ወላ እንተኾነ ከምኡ ኢሉ ኤክስፕሊሲትሊ ዝፀሓፈ ግን መብዛሕትኦም ናብ ኦሪገን እዮም ዝወስድዎ ማለት እዩ ስለዚ እንታይ ዝብል ተቐፂዖም ኩላቶም ወላ ዲያብሎስ ይኹኑ ወላ መላእኽቲ ይኹኑ ወላ ሰባት ይኹኑ ዝተወሰነ ናይ ምፅራይ ስራሕ ክኸዲኦም ኣብ መወዳእታ ግን እግዚአብሔር ግን ናብቲ ናቱ ናይ መጀመርያ መልክዕ ሪስቶር ክገብሮም እዩ ስለዚ
ሪስቶሬሽናሊዝም ዝቕበሉ ዩኒቨርሳሊስት ኣለዎ ማለት እዩ ስለዚ ክንደይ ዓይነቶም ዘለዉ ማለት እዩ ክልተ ዓይነቶም ዘለዉ ማለት እዩ ኦኬ እዚ ትምህርቲ እዚ እንታይ ሞፀገም ኣለዎ ኣምላኽሲ ንሰይጣን ተድሓኖስ እንታይ ከፍኣካ ንዓኻ በሉኒ ንዓይ ማለት እዩ ኣነ ከፍኣነኒ ማለት ባይብል ግን ከምኡ ይብል ድዩ እቲ ዋና ሕቶ ከፊእካ ድዩ ኣይከፍኣካ ድዩ ኮናን ሕጂ ክንርኢ ማለት እዩ እንታይ ደኣ መፅሓፍ ቅዱስ ከምኡ ገይሩ ድዩ ዘቐምጦ እዩ ማለት እዩ ስለዚ ምክንያቱ እዚ ሓሳብ እዚ አንደርስታንዲንግ እዚ ገና ካብ ቀዳማይ ክፍለ ዘመን ዝነበረ ኣብቶም ኖስቲክስ ዝነበረ ኣተሓሳስባ እዩ ማለት እዩ ስለዚ መብዛሕትኦም ኦሪገን ካባታቶም ይቀዲሑ ምክንያቱ ፕላቶኒዝም ኣብ ትሽዕዋን ትሽዕ ዝነበረ ስለዝኾነ ፍልስፍና ዝተሓወሱ ትምህርትታት ከዓ ስለዝነበረ ገለገለ ኣቦታት ኣብቲ ናቶም ፅሑፋት በጨቅ ዘበልዎ ኣለዎ እዮም ዛትስ ዋይ ኢና ኢቨን ቸርች ፋዘርስ ብግሎም ዝፅሓፍዎም ሆሚሊስ ወይ ከዓ ብግሎም ዝፅሓፍዎም ፅሑፋት ክነንብብ ከለና ከም ናይ እግዚአብሔር ቃል ክንቅበሎ ዘይብልና ስለዚ እንታይ ደኣ ዋላ ናቶም ፅሑፍ ብመፅሓፍ ቅዱስ እንታይ ክምዘን ኣለዎ ማለት እዩ that's the right way of interpreting them ማለት እዩ ኢየሱስ ጎይታ እዩ ምክንያቱ ንሓደ ምህሮ ብዙሕ ነገር ኢንፍሉዌንስ ክገብሮ ስለዝኽእል ማለት እዩ ኦኬ ስለዚ ኣብ ነገረ መወዳእታ ጥራይ ዘይኮነ ካብ መጀመርያ ጀሚሩ ኦኬ መጽሐፍ ቅዱሳዊ ርድኢት እንታይ እዩ ናይ መጀመርያ ተልኩምኒ መጽሐፍ ቅዱስ መጀመርያ ፍጥረት እዩ ዝብል ድሓር እንታይ ይብል ውድቀት ይብል ማለት እዩ ድሓር ከንታይ ይብል ምብጃው ይብል ማለት እዩ እዚ መጽሐፍ ቅዱሳዊ ርድኢት እዩ ማለት እዩ መጀመርያ ፍጥረት ኣሎ ድሓር ውድቀት ኣሎ ድሓር እንታይ ኣሎ ምብጃው ኣሎ ሪደምፕሽን ኣሎ ማለት እዩ ስለዚ ክሪኤሽን ኣሎ ፎል ኣሎ ዘን ሪደምፕሽን ኣሎ ማለት እዩ እዚ ቢብሊካል እዩ ማለት እዩ ናይ ዩኒቨርሳሊዝም ቪው ግን እንታይ እዩ መጀመርያ ሕብረት እዩ ዝጅምር ማለት እዩ ፍጥረት እዩ ይኮነን ዝጅምር ሕብረት እዩ ዝጅምር ማለት እዩ ንምንታይ ሕብረት እዩ ዝጅምር ተልና ነፍሲ ቅድሚ ናብዚ ዓለም መምጽኣ ነይራያ ዝብል ሓሳብ ኣብ ግምት ዘተወ ምህሮ እዩ ማለት እዩ ስለዚ ኣብ ሓምሻይ ክፍለ ዘመን ኣብ ጉባኤ ኮንስታንቲኖፕል ናይ ኦሪገን ትምህርቲ ካብቲ ተወገዘሉ ሓደ ምክንያት ሰብ ናብዚ ምድሪ ቅድሚ መምጽኡስ ነይሩ እዩ ዝብል ሓሳብ ስለ ዝነበሮ እዩ ማለት እዩ ስለዚ ሰብ ናብዚ ምድሪ ስጋ ናብ ሓመድ መንፈስ ከዓ ናብ ወሃቢኡ ከይተመልሰ ስለዝብል ነይሩ እዩ ማለት እዩ ኢሉ ማለት እዩ ስለዚ እንታይ ንሕና ናብዚ ምድሪ ዝመጽ ዘለና ሕጂ ሜይቢ ካልኣይ ግዜ ክኸውን ይኽእል ኣነ ሳልሳይ ግዜ ክኸውን ይኽእል ራብዓይ ግዜ ክኸውን ይኽእል አይ ዶንት ኖ ግን ቅድሚ ሕጂ ኤግዚስትስ ገይረ ነይረ ዝብል ሓሳብ ኣለዎ ማለት እዩ ስለዚ ቅድሚ ሕጂ ኤግዚስት ገይረ ስለ ዝነበርኩ ቅድሚ ሕጂ ምስቲ ኣምላኽ ዝበሃል ታያለን ዩኒት ኣለኒ ማለት እዩ ከምኡ ዝምህሩ ሰባት ኣለዉ ባይዘወ እዚ ሶል ነፍሲ ቅድሚ ናብዚ ምድሪ መምጽኣ ኤግዚስት ገብር ነይራ ዝብሉ ሰባት ኣለዉ ማለት እዩ ሶ ኦሪገን በዚኦም ሞር ኢንፍሉዌንስድ ዝኾነ ሰብኣይ እዩ ማለት እዩ ስለዚ ነዚ ትምህርቲ እዚ ብፍላይ ኣብ ሓምሻይ ኢኮኖሚካል ካውንስል ኣናቴማ ኢሎም ማለት እዩ ከምኡ ዝበሃል ነገር የለን ኣብ ማህፀን ኢና ቅድሚ ሕጂ ነበርና ኢሎም ማለት እዩ ሶ መጀመርያ ዩኒቨርሳሊዝም እንታይ ኢሉ ዝቐምጥ መጀመርያ ዩኒቲ ዝብል ማለት እዩ ክሪኤሽን ኣይኮነን ዝብል ዩኒቲ ዝብል መጀመርያ ስለዚ መጀመርያ ዩኒቲ ስለ ዝብል እዩ ናብቲ ናይ መጀመርያ መልክዑ ክምለስ ኣለዎ ዝብል ማለት እዩ ድሓር ናብቲ ናይ መጀመርያ መልክዑ ብኸመይ መገዲ እዩ ናብቲ ናይ መጀመርያ መልክዑ ዝምለስ ንዝብል ሓሳብ ከዓ እንታይ እዩ ኩሉ ኣብኡ ክኸውን እዩ ኩሉ ብኽኡ ኢቭን ማለት ድሓር ከምበልኩም ኣምላኽን ኢየሱስን ገለመለን ዝበሃል ዘይብሉ ኩሉ ኣምላኽ ዝኾነሉ ዩናይትድ ዝኾነሉ ሓደ ዝኾነሉ ኢሉ ዘቐምጦ መወዳእቱ ማለት እዩ ስለዚ ኩሉን ኣብ ኩሉን ዝብል ኣብ ቀዳይ ቆሮንጦስ ምዕራፍ 15:28 ናልዒሎም ክዛረቡ ከለዉ ኩሉ ኣብ ኩሉ ክብሉ ከለዉ እቲ ፍጥረት ብምሉእ እሲ ናብቲ ዝነበሮ ክምለስ እዩ እንታይ እዩ ነይሩ መጀመርያ ዩኒቲ እዩ ነይሩ ስለ ዝብሉ እዮም ማለት እዩ ስለዚ ካብቲ ናይ ክርስትና ካብቲ ሜይንስትሪም ክርስትና ቪው ዝፍለዩ ብምንታይ እዩ ክርስትና ፍጥረት ኢሉ ዝጅምር ዩኒቨርሳሊዝም ግን ዩኒቲ ኢሉ ዝጅምር ማለት እዩ ሕብረት ኢሉ ዝጅምር ማለት እዩ ሃር ድሕሪ ሕብረት ወይ ከዓ ድሕሪ ዩኒቲ ዳይቨርሲቲ ዝብል ፎላ ይብልን እዩ ማለት እዩ ዳይቨርሲቲ እንታይ ማለት እዩ ፍጥረት ሕጂ ዳይቨርት ኮይኑ ዘሎ ምክንያቱ ዩኒቲ ምስ በሉ ወይ ከዓ ንሕና ፍጥረት ኢልና ውድቀት ንብል ኣለና ምሽ
ንሳቶም ግን እንታይ እዮም ዝብሉ ዘለዉ ሕብረት ኢሎም ዳይቨርሲቲ እዮም ዝብሉ ፍልሊ ወይ ከዓ ብነገርካ ፍሉይ ምዃን ማለት እዩ ሕጂ ዩኒቲ ዳይቨርሲቲ ሪዩናይትድ ከም እዮም ዝኣምኑ ማለት እዩ ሓደ ነርና ተፈላሊና እንደገና እንታይ ክንከውን ኢና ሓደ ክንከውን ኢና እዩ ማለት እዩ ተሓሳብ does make sense ስለዚ ሰርክል ህይወት ማለት እዩ ነርና it's just we are rounding in one circle ማለት እዩ ከምኡ ስለ ዝኾነ ሕጂ ጎይታ ኢየሱስ ክርስቶስ ኣብ መስቀል ምስ ሞተ ናብቲ ናይ መጀመርያ ነገር ኩሉ ከመልሶ እዩ ኩሉ ሕጂ ኣይተረድኦን ዘሎ ኩሉ ሕጂ ኣይተዋዓሎን ዘሎ እዚ ኩሉ ግን ናብቲ ናይ መጀመርያ መልክዑ ክምለስ እዩ ናይ መጀመርያ ዝብልዎ ዘሎ ውሳቶም ፍጥረት ኣይኮነን ሕብረት እዩ ማለት እዩ Gregory of Nyssa, Gregory of Nazareth and Basil the Great ማለት እዩ እዞም ሰለስተ ናይ እምነት አቦታት ኣብ ናይ ኒቅያ ጉባኤ ነገረ ስላሴ ብጣዕሚ ኮንትሪቢዩሽን ዝነበሮም እንደገና ኣብ ታሪኽ ቤተክርስቲያን ካ ኣብ ስፍራ ዘለዎም አቦታት እዮም ማለት እዩ ስለዚህ ሓደ ኻባታቶም Gregory of Nyssa ናይ ኦሪገን መጽሐፍቲ አንቢቡ ብጣዕሚ ኢንስፓየርድ ኮይኑ ነዚ ናይ አፖክታሲስ ዝብል ሐሳብ ኣብቱናቱ መጽሐፍቲ ሃይላይት ገይርወሎ ማለት እዩ ኣብ 3 ኣብ 4 መጽሐፍቲ ሃይላይት ገይርወሎ ማለት እዩ ሕጅሱ ሃይላይት ክገብር ከሎ ዝተጠቀመሉ ሜላ ወይ ከዓ ብዙሓት ሰባት ኣብ ሽዕዋነቲ ነቲ ንሱ ዘምጾ ሐሳባት ገዛእ ኮይኑ ንኽቅበልዎ ዝገበሮም ንምንታይ እተልኩምኒ ፍልስፍናዊ መገዲ እዩ ተጠቂሙ ማለት እዩ ሕጂ ንኣብነት ካብቲ ተጠቀመሉ ፍልስፍናዊ መገዲ ታዩ ስምዑ ሕሰብዎ ንኣብነት ይብል ማለት እዩ ግሬጎሪ ኦፍ ኒስያ ማለት እዩ ኣብቲ ናቱ ጽሑፍታ ይብል ኢማጂን ግበርዎ ሕጂ ኣብነት ሕሰቡ ሞ ናይ ሓዊ ዕላምኡ እንታይ እዩ ይብል ማለት እዩ ናይ ሓዊ ዕላምኡ ንሓደ ነገር ምጽራይ እዩ ወይ ከዓ ንሓደ ነገር ምኹላዕ እዩ እሞ ከዓ ሓዊ ብሓዊ ክኸውን ከሎ ንእግዚአብሔር ሓዊ ክኸውን ከሎ ንእግዚአብሔር ሓዊ እንታይ እዩ ዕላምኡ ክኸውን ዝኽእል ይብል ማለት እዩ ንእግዚአብሔር ሓዊ ዕላምኡ ክኸውን ይኽእል ምክንያቱ እግዚአብሔር ይእርም ዳእምር ኣይቅጥቅጥን እዩ ኢሉ ኣብ ዕብራውያን ምዕራፍ 12 ዘሎ ሐሳብ የምጾ ማለት እዩ ሕጂ ናይ ዩኒቨርሳሊዝም ተዛዓበ ጸገም ኣብኡ ዘሎ ማለት እዩ ኮንቴክስታይ ብዙሕ ግዜ ናይ መጽሐፍ ቅዱስ ኮንቴክስታይ ይሕሉን እዩ ማለት እዩ ቴክስት አውት ኦፍ ኮንቴክስት እዮም ዝጥቀሙ ማለት ዳስ ዋና ዓበይ ጸገም ቴክስትን ፍልስፍናን ተገጢሙ እዩ ዩኒቨርሳሊዝም ስራሕ ማለት ብዙሕ ግዜ ማለት ሕጂ እዚ ግሬጎሪ ኦፍ ኒስያ ዘምጾ ዘሎ ሐሳብ ከዓ ኣብ ዕብራውያን እግዚአብሔር ንደቁ ይዝብል مش እግዚአብሔር ሲ እንተ ቀጻዕኩም ከምውሉዱ ገይሩ ይርኤኩም እሞ ቅጻዕት እግዚአብሔር ታይ ትግበሩ ኣይተንዓቆ እንተ ቀጻዕኩም ከልብኩም ኣይዕረብኩም ዝብላሎ ዕብራውያን 12 ስለዚህ ግሬጎሪ ከም ብበኸሉ እንታይ ዘንብብ ዘሎ ኦኬ ንኹሉ ሰብ ገይሩ የንብበሎ ሕጂ ማለት እዩ the gospel of inclusion ዝበሃል ንሱ ማለት እዩ እቲ መጽሐፍ ቅዱስ ዘሎ ኩሉ ዝብል ሐሳብ ብንቁር አንደ ኩሉ ማለት እዩ ተወዲአ ስለዚህ እንታይ ኢሉ እግዚአብሔር ሓዊ ዕላሙ እንታይ ክኸውን ይኽእል ኢሉ ማለት እዩ ኣብትናቱ ጽሑፍ ማለት እዩ እግዚአብሔር ሓዊ ዕላሙ ክኸውን ዝኽእል ከጽሪኡ ካብ ዝወጻእ እንታይ ክኸውን ይኽእል ስለዚህ ንእግዚአብሔር ሓዊ ከጽሪ እንድሕር ኮይኑ ከዓ እግዚአብሔር ከዓ ነዞም ሕጂ ብኡ ዘይኣምኑ ዘለዉ ፍጥረታት ንኹላቶም ብሓዊ ክሕልፎም ማለት ከጽሪዮም ማለት እዩ ወላ ንሰይጣኑን ከጽሪዩ ማለት እዩ ወላ ነቶም ዝወደቁ ዲመንስውን ከጽሮም ማለት እዩ ነቶም ዘይኣመንትም ከጽሮም ማለት እዩ ንምንታይ እዩ ዘጽሮም ዘሎ ከም ወርቂ መታን ክኽሉ እዩ ማለት እዩ ስለዚህ መቕጻዕቲ ዘይኮነ ሲ እንታይ ምስትኽኻል እዩ ዝገብረሎም ዘሎ ማለት እዩ እዚ ከዓ ምስቲ እግዚአብሔር ባህርያት ፊት ይገብር እዩ ምክንያቱ እዚ ሰብ ክንዲ ዘፍቀረ ኣምላኽ ሲ ከመይ ገይሩ ወላ ንሰይጣን ክጭክነሉ ኢሉ ይሓስብ ይፈላሰፍ ሞ ኣብ መጽሐፍ ካይ ጽሑፎ ማለት እዩ ስለዚህ ናይ ግሬጎሪ ኦፍ ኒስያ መጽሐፍ ካቐመጥ ከሎ ከዓ ኦሪገን ንባዕሉ ኦሪገን ቅድሚ ዝነበረ እዩ ማለት እዩ ኦሪገን ንባዕሉ ኣብ መጽሐፉ ከም ዝጸሓፈ ሃይላይት ይገብር ኦሪገን ንባዕሉ ከዓ ካብ ክሌመንት ኦፍ አሌክሳንድሪያ ኮፒ ከም ዝገበሮ ሕጂ ክሌመንት ኦፍ አሌክሳንድሪያ ከዓ ናብቶም ናይ ቀዳሞት ሐዋርያት ዝቀረበ እዩ ማለት እዩ ስለዚህ እዚ ናይ ሐዋርያት እምነት ይኸውን ዝኽእል ምክንያቱ ዝዛረብዎ ዘለዉ ሐሳባት ሐዋርያት ዝዛረብዎ ዘለዉ ሲ ምናልባት ነዛ ኃጢአተኛ ሕጂ ከይጸግብ ኢሎም እዮም ዝኾኑ እምበር እዚ ኣምላኽ ዝሕሰብዎ እሞ ከመይ ገይሩ እሞ እግዚአብሔር ከም ዝገብር ኢሉ ሓስብ ሞ ይጽሕፎ ማለት እዩ
تردمني هجي ولا church history انتاي زبل أوريغان كومو يرو explicitly كم ناي غريغوري اوف نيسيا يتصحفن مالتيو أوريغان هينتيو بقى هينتيمبر تي غريغوري اوف نيسيا زقمطو زلو ግን very clear مالتيو እሱ እንታይ ዝብል ዘሎ ብምሎም دحار እዚ غريغوري اوف نيسيا ዝጽሓፎ سنت جيروم تفلطوا تخونكم ለመጀመሪያ ናይ ሓድሽ ኪዳን ካብ ግሪክ ናብ ላቲን ዝተረጎመ አቦ እዩ ማለት እዩ እና አውጉስቲን ከዓ ጣዕሚ ኢንፍሉዌንስ ዝገበሮ አቦ እዩ ማለት እዩ ስለዚ ጂሮም ከምብቦ ኮሎ ናይ ሰንት ግሬገር መጽሐፍ ከዓ ከመይ ገይሩ ተረዲእዎ እዚ ሰንት ግሬገር ኦፍ ኒሲያ ዝብሎ ዘሎ ምክንያቱ ጭዕዋን ዝነበረ ቻሌንጅ ታዩ ወላ ሕጁውን ወላ ድሓሩውን ዝመፀ ቻሌንጅ the Latin fathers and the Greek fathers ተባሂሎም ኣብ ክልተ ዝኽፈሉ ማለት እዩ ስለዚ ሰንት ጂሮም ግሬጎሪ ኦፍ ኒሳ ከምብቦ ኮሎ ነቶም ዝተጠመቁ ዝብል ዘሎ ይመስለሎ ማለት እዩ ናብ እምነት መጽዮምሲ ግን ከዓ በእምነቶም ወይ ከዓ ኣብ እምነት ዘይጸንዑ ገለመለሲ እግዚአብሔር ከምዚ ገይሩ አጽሪዎም እዩ ዝብል ዘሎ መሲልዎ ዳርጋ ተሰማሚዕሉ ነይሩ ማለት እዩ ነዚ ዩኒቨርሳሊዝም ዝብል ሐሳብ በዋናነት አበኪሩ ዝተማጎቶ ሰንት አውጉስቲን እዩ ማለት እዩ ሰንት አውጉስቲን ካነ ሰንት ጂሮም ተማሃራይ ማለት እዩ ስለዚህ እንታ ኮይኑ ጂሮም ዳአማ አፍኪሱ ሰንት አውጉስቲን ክንዱ ደቢሩሉ ተልና ሰንት ጂሮም ነት መልእክት ከምብቦ ኮሎስ ግሬጎሪ ኦፍ ኒሲያ ንኹሉ ክብል ኮሎስ ነቶም አመንት ዝብል ዘሎ ይመስሎ ዘሎ እዩ ማለት እዩ ስለዚህ እዞም ናይ እምነት አቦታት እቶም ሆሚሊስ ወይ ካቶም ኮሜንታተርስ ክትሓላለፉ ኮለው ብዝተፈላለዩ ቋንቋ ይጽሓፉ ስለዝነበሩ ከምብቦም ኮለው መብዛሕትኡ ግዜ ከም ዝማለቱ ዝኸውን ናበሉ ዝወስድዎ ነገር ነይሮም ማለት እዩ ስለዚህ ብዙሕ ግዜ እቶም ላቲን ፋዘርስ ምስ ግሪክ ፋዘርስ ኣብ ቋንቋዮም ዝማጎቱ ነይሮም ማለት እዩ ከም ዝማለቱ ይኮነን ከም ዝማለቱ ይኮነን ከም ዝናብነት ሮሜ ምዕራፍ 5 ፈቅድ 12 ኣብ አዳም ኩሎም ሞይቶም ኢሉ አጉስቲን ቢቦ ማለት እዩ ብሰንካ አዳም ኩሎም ሞይቶም ዝብሉኻቶም ናይ ግሪክ ፋዘርስ አንቢቦም ማለት እዩ ስለዚህ እቲኦም ኣብ አዳም ይብሉ እቲኦም ካ ብሰንካ አዳም ይብሉ ማለት እዩ ሓደ ቃል እዩ ግክልተ ሚኒንግ ይዘለዎ ማለት እዩ ዘ ሴም ማነር ካ ኣብ ትሽዕዋን ዝነበሩ ሰባት ነዚ መጽሓፍቲ ሰርኩሌት ክገብር ኮሎ እንታይ ይገብር ነይሩ ናይ ትርጓሜ ሽግር ነይሩ ማለት እዩ ትሽዕዋን ዋላ ማለት እዩ ስለዚህ ቶም ዌስት ፋዘርስ ድሕረ አውጉስቲን ማለት እዩ እዚ ነገር እዚ በፍጹም ከሆነ አይከልን ይሉ ሞጊት ወይ ማለት ምስት ሜን ናይ ክርስትና ምህሮ ካ ይጋጮዩ ይሉ ማለት ለዕሉ ሁሉ ግን ሓው ማለት እዩ ባሰል ዘግሬት ዝባሃል ሓው ነይርዎ ማለት እዩ ግሬጎሪ ኦፍ ኒሲያ ባሰል ዘግሬት ዝባሃል ሓው ሎ ሓው ክጽሕፍ ከሎ ገለገለለው ማእኸልና ንሲኦል ከም ሲምቦል ዝሓስብዎ እንደገና ከዓ ንሓጢያት ከዓ ከም ምንም ዘይቆጥርዎ ንሓጢያት ኮንሲኩዌንስስ ከዓ ዘይረአዮም ኢሉ ከዓ ኣብትናቱ ጽሒፉሎ ማለት እዩ ከመይ ኢሉ እዚ ነገር እዚ ከመይ ኢሉ ዴቨሎፕ ከም ዝገበረ ማለት እዩ within the church ሲንክ ዝገብር ዝነበረ ትምህርቲ እዩ ማለት እዩ ካብ መጀመርያ ጀሚሩ ካብ ካልኣይ ክፍለ ዘመንሲ ሰርኩሌት ዝገብር ዝነበረ ትምህርቲ እዩ ማለት እዩ ግን ብላዕሊ ዘይኮነ ታሕቲ ዝኸይድ ዝነበረ እዩ ማለት እዩ ኣብትናቶም ሆሚሊስ ኣብትናቶም ገለመለ ዝቕመጥ ዝነበረ እዩ ማለት እዩ ክብረና አምላኽ ይኹን ስለዚህ ከም ዝናበለ ከይዱ ማለት እዩ ስለዚህ ምሳታቶም ዋና ዘባእሶም ዘሎ እንታይ እዩ punishment may exist ዝብል ማለት እዩ ግሬጎሪ ኦፍ ኒሲያ ጻሕፍ ከሎ መቅጻዕቱ ክህሉ ይኽእል እዩ ነገር ግን it's temporary ማለት ዘላለምሲ ከውና ይክእልን እዩ temporary and temporary ከውን ተኮይኑ ከዓ ዕላሙ ንምጽራዩ ከውን ዝኽእል እዩ ትናቱ ስነ ሙግት ማለት እዩ ስለዚህ including possibly even fallen angels and demons and Satan himself will be restored ይሉ ማለት እዩ ኦኬ ስለዚህ በዛ አተሐሳስባት ሜንስትሪም ቸርች ሕጂ ኣብ ፊቭዝ ኢኮኖሚካል ካውንስል ዝምግትዎ ዘለው በዛ ሐሳብ እንድሕር ኮይኑ all religion leads to heaven ማለት እዩ እጂ ነዚ ስነ ሐሳብ እንድሕር ወሲድና እንታይ ማለት እዩ ኣብዚ ምድር ዘሎ ኩሉ ሃይማኖት ሲ መወዳእቱ ናበይ ማለት እዩ ንመንግስት አምላኽ እዩ ማለት እዩ ስለዚህ ጳውሎስ ምስ ፈሪሳውያን እንታይ ዘማጉት ኣለዎ
ጳውሎስ ምስቶም ኣሕዋቱ እንታይ ዘቀጣቅጥ ኣለዎ እቶም ሐዋርያት ህንድዶ ገለዶ እንዳኸዱ እንታይ ዘስቅል ኣለዎም ምክንያቱ ኩሉ ሃይማኖት መወዳእቱ ሪፋይን ተገይሩ ድዩ ተስተኻኺሉ ድዩ ድዕረ ተኮይኑስ why all this persecution ማለት why is ኩሉ urgency ነ ወንጌል ኪዱ ሁሉም ኢየሱስ ክርስቶስ why is it urgent ወንጌል ንምታይ urgent ዝኸውን እዚ ዝበሃል ዘሎ ሓቂ ተኮይኑ እዚ ኣብ እምነትካ መጽናዕ ዝበሃል ወይ ከዓ ነቲ ዝመፀካ ዘሎ መከራ ኣይትፍርሃዮ ክሳዕ ሞት እሙን ኩናኖ ኣኽሊል ህይወት ከበከገ why is it even necessary ወንጌል ክዛረብ ከሎ ዝዛረበሉ ቶንን እዞም ኣሕዋትና ክዛረቡ ከለው ዝዛረብዎ ዘለዎ ቶንን ምስ ናይ መጀመርያ ወንጌል እንታይ ዝኸውን እዩ ዝጋጮ እዩ ማለት እዩ right ስለዚ that's why አናቴማ ኢሎም ማለት እዩ ኣብ ሓምሻይ ኢኮኖሚካል ካውንስል ማለት እዩ ድሓር ግን ኣብ ሻድሻይ ክፍለ ዘመን ማለት እዩ ስቲቨን ባርሱዳይ ዝበሃል ኣቦ ከዓ ተስዩ ማለት እዩ ሕጂ ስቲቨን ባርሱዳይ ዝበሃል ኣቦ እሱ መጽሓፍ ከዓ ሞር ከዓ እሱ ከዓ ዳይሜንሽን ኣቀይርዎ ነቲ ሓሳብ ማለት እዩ ሕጂ ከም ዝብለኩም ዘለኹ እቲ ነገር እንታይ እንዳኾነ ይድኸይድ ዘሎ ይኸይድ ምሽ ሓደ ሰብ ይትስእ ማለት እዩ ገለ ጽሑፍ ዘንበበ ይኸይድ ምሽ ሓደ ሰብ ካይትስእ ሕጂ ኣብ ታሪኽ ኮምፕሊትሊ እንታይ ዝኾነ ሕጂ ንኣብነት ዶሰቲዝም ገለ መለ ሕጂ እምበር ዳርጋ ኣብ ቸርች ሂስትሪስ ብዙሕ ዘይቀጸሉ ዓይነት ምህሮታት ኣለዉ ማለት እዩ እዚ ዩኒቨርሳሊዝም ግን ንሕና ትሬን ክንወስድ ከለናስ dead but not buried ዝበሃል ኮንሰፕት ነይሩ ማለት እዩ dead but not buried ዝሞተ ግን ዘይተቀብረ ዝበሃል ማለት እዩ ሕጂ ዝሞተ ምህሮ እዩ ግን ዘይተቀብረ ምህሮ እዩ ማለት እንታይ ማለት እዩ here and then ዘመናት ቆጢሩ ኣብ ገለ ብልጭ ኢሉ ይወጽእ ማለት እዩ ስለዚ ኣብ ሻድሻይ ክፍለ ዘመን ከዓ ስቴፈን ባርሳዳይ ዝበሃል ወዲ ሱርያ ዝኾነ ኣቦ እንታይ ኢሉ ኩሉ ነገር ኣብ መወዳእቱ ሚክስ ክኸውን ይሉ ማለት እዩ all things will mix ኩሉ ነገር ናብ ሓደ ሚክሴሽን ወይ ከዓ ከሓብር እዩ ይሉ ማለት እዩ እዚ ሕጂ ቁሩብ ካብቲ ዝነበረ ካብ ናይ በዓል ኦሪግን ካብ ናይ በዓል ግሬጎሪ ኦፍ ንስያ ገለመለ ቁሩብ ጥንክር ዝበለ እዩ ማለት እዩ ነዚ ከዓ ማለት እዩ እንታይ ኢሉ all creation ካብ ኣምላኽ የመወፅኦም ስለዚ ብርእሶም ኣምላኻዊ ነገር ኣለዎም ማለት እዩ ካብ ኣምላኽ ስለ ዝወፁ every creation ማለት እዩ ስለዚ ካብ ኣምላኽ ወፅኦም ስለዚ መወዳእቱ ከዓ ናብቲ ዝነበርዎ ናይ ኣምላኽ ስታቱስ ተኾንዮም ከመለሱ እዮም ማለት እዩ in the final restoration all distinctions will dissolve ይሉ ማለት እዩ ኣብቲ ናይ መወዳእታ ክኸውን ከሎ ወይ ከዓ ኣብቲ መወዳእታ ኤስካቶሎጂ ወይ ከዓ መወዳእታ እዚ አፖክታስታሲስ ክንብል ከለና ከምቲ ኦሪግን ዝተዛረቦ ዘይኮነ እዚ ከዓ ሓደ ሌቨል ንቅድሚት ወሲዱ ማለት እዩ ታይሉ all things will dissolve ይሉ ማለት እንታይ ማለት እዩ all things will dissolve even God himself ማለት እዩ ማለት ኣምላኽ ዝበሃል የለ ፈጣሪ ዝበሃል የለ ፍጡር ዝበሃል የለ dissolve ምዃን ትፈልጡ ዲኹም all things will dissolve ይሉ ማለት እዩ ስለዚ everything angels humans demons and even matter ንባዕሉ ማለት ኩሉ ነገር dissolve ክኸውን ይብላሎ ማለት እዩ dissolve ክኸውን ከሎ everything ክብል ከሎ angels humans demons even matter the creator even ክርስቶስ ንባዕሉ ኣብ እቲ ማለት እዩ ኩሉ dissolve ክኸውን reabsorbed into the divine unity ይብል ማለት እዩ ኩሉ ኣምላኽ ክኸውን ማለት እዩ ኩሉ that's why ሓደ ግዜ ኣብዚ ሮማት ገለቱ ሰምዑ ንሕና ኣነ ናተይ ኣምላኽ እየ እስኻ ናተይ ኣምላኽ ገለመ ናተ ኣምላኽ ናተ ኩሉ ሰብና ናቱ ኣምላኽ ማለት እዩ ስለዚ ኮሚንግልድ ይልዎም ማለት እዩ ስለዚ ኩሉ ነገር ናብ ሓደ ክመጽ እዩ ማለት እዩ ክትፈልዮ ክሳዕ ዘይትኽእል ማለት እዩ does make sense ስለዚ all created distinctions will disappear ስለዚ ኣብ ፍጥረት ዘሎ ፍልሊ እንታይ ክኸውን እዩ disappear ክገበር እዩ and everything will return into one
undifferentiated divine reality ይብል ማለት ኩሉ ነገር ናብ ሓደ ክትፈልዮ ዘይትኽእል ህላዌ ክመጽኡ ስለዚህ it's not just salvation for all ናይ ሰብኣይ ዝታዩ ንኹሉ ድሕነት ኣይኮንኩን ዝብል ዘለኹ ኢሉ it's erasing all ontological distinctions ይሉ ማለት እዩ ኩሉ ነገር ክድምሰስ እዩ ማለት እዩ ዝፈጣርሎ ፍጡራሎ ከምዝሎ ከምዝነይሩ ዝበሃል ኩሉ ዲዞልቭ ኮይኑሲ ፈጣሪ የለ ፍጡር የለ ገለመለ የለ ናብ ሓደ ነገር ክኸውን እዩ ማለት እዩ ስለዚህ ናይዚ ስቴፈን ዝበሃል ሰብኣይ ራዲካል ኢሎም ማለት እዩ ራዲካል አፖክታሳሲስ ኢሎም ማለት እዩ too much ዝኸደ ማለት እዩ ስለዚህ ሰብኣይ እዚ even hell and punishment are temporary evil has no lasting reality hajunsu evil no lasting reality individual identified do not remain forever in the same way in the end God will be all in all ዝቀዳማይ ቆሮንቶስ 15:28 ዘሎ አምላኽ ኩሉን ኣብ ኩሉን ክኸውን እዩ ዝብሎ ከመይ ገይሩ ፈትሕዎ ኩሉ ዲዞልቭ ኮይኑ ኩሉን እናቱ አምላኽ ክኸውን እዩ ማለት እዩ እዚ ካብ ሻድሻይ ክፍለ ዘመን ዝተሰአ ራዲካል ዝኾነ ቪው እዩ ማለት እዩ ናይ ዩኒቨርሳሊዝም ከምኡ ዓይነት እኳ ብዙሕ ዘለዎ ኣይመስለን ባት ጃኮብ ባሃም ዝበሃል ሰብኣይ ከዓ ኣብ 16 ክፍለ ዘመን ሉተራን ማንክ ማለት እዩ ልክ ናይ ኦሪገን ስቴትመንት ወሲዱ ኦሪገን እንታይ ኢሉ ነይሩ for the end is always like the beginning ኢሉ ነይሩ ማለት እዩ ሓደ ካብቲ ናይ ኦሪገን ብጣዕሚ ፌመስ ዝኾነ እዚ ኮት እንታይ እዩ at the end for the end is always like the beginning ይብል ማለት እዩ ስለዚህ ኦሪገን ቅድሚ ሕጂ ነርና ኢና ኢሉ ስለዝኣምን በቃ መወዳእቱስ ኩሉ ነገር ከም መጀመሪኡ ኢሉ ስለዝኣምን ቫን ባልታሰር ከዓ ነዚ ሓሳብ ዝኽገልጾ ከሎ ከመይ ገይሩ ገሊጽዎ መሲልኩም ቅድሚ ትንሳኤ ዘሎ ኢየሱስን ወይ ከዓ ቅድሚ ትንሳኤ ዘሎ ትምህርቲ ኢየሱስን ድሕሪ ትንሳኤ ዘሎ ምህሮ ኢየሱስን በበይኑ ኢሉ ማለት እዩ ቫን ባልታሰር ከዓ መጽኡ ማለት እዩ በጢስዎ ትመገድኻ እንደገና ማለት እዩ ማለት እዩ እዚ ነገር ዝኸረድ ክደሉ ከሎ ታይሉ pre-Easter Jesus according to the synoptic gospel after resurrection ዘሎ ናይ በዓል ፖል ትምህርትን በበይኑ ኢሉ ማለት ኢየሱስ ቅድሚ ሙማቱ ወብዛዕባ ሲኦል ብዛዕባ መቅጻዕቲ ብዛዕባ ገለመለ ምሕር እዩ ድሕሪ ትንሳኤ ግን ከም ዓይነት ትምህርቲ የለን ስለዚህ ወንጌል ንባዕሉ ኣብ ክልተ ከፊሉ pre-Easter Jesus and after Easter ዘሎ ኢየሱስ ከዓ ማለት እዩ ቫን ባልታሰር asserted that both neither permissible nor achievable ይብል ስለዚህ ክልቲኦም ምህሮ ኣብ pre-Easter ዘሎ ናይ ኢየሱስ ክርስቶስ ትምህርትን ዳሕራይ ናይ በዓል ፓውል ዘሎ ናይ ትምህርትን ክልቲኦም እቲ permissible ኣይኮነ እቲ achievable ኣይኮነን ማለት እዩ ስለዚህ እንታይ ማለት እዩ ኩሉ ናብ ዝነበሮ እዩ ዝምለስ ማለት እዩ at the end of the day ማለት እዩ Saint Jerome ማለት እዩ እዚ መጽሐፍ ቅዱስ ናብ ላቲን ዝተርጎመ if anyone maintains the mythical pre-existence of soul and the monstrous apostasis that follows from this let him be anathema ይሉ ማለት እዩ ስለዚህ እዚ ዩኒቨርሳሊዝም ህላዌ ዝህሎ ወይ ከዓ ደው ክብል ዝኽእል pre-existence of soul ኣብ ዝብል ትምህርቲ እዩ ስለዚህ ዝኾነ ይኹን ሰብ pre-existence ናይ soul ዝቕበል ሰብ እንተደኣ ኣሎ ኮይኑ ወይ ከዓ pre-existence ናይ soul ኣሎ ኢሉ ዝኣምን ሰብ እንተደኣ ኣሎ ኮይኑ ብድሕሪኡ ከዓ እዚ pre-existence ዝነበረ ሰብ ከዓ ዝኾነ ይኹን ናብቲ ናይ መጀመርያ ፍጥረቱ ከመለሱ ኢሉ ዝኣምን ሰብ እንድሕር ኣሎ ኮይኑ let him be anathema ኢሉ ማለት እዩ እንታይ ይኹን ንሱ ርጉም ይኹን ኢሉ ማለት እዩ ከም ዘልኩኹም ዩኒቨርሳሊዝም ኣብ ጥቕስ እምበር ኣብ ዓውዲ ዘይተመርከሶ ምህሮ እዩ ማለት እዩ ማለት ዓውዲ ኣብ ግምት ዘየተወ ርድኢት እዩ ማለት እዩ ጥቕስን ፍልስፍናን ሰፊዩ ዝኸይድ እዩ ማለት እዩ ንኣብነት ክመፀኩም ማለት እዩ ሕጂ ናብ ኣብነት ክኸደኩም ማለት እዩ ንኣብነት መጽሓፍ ቅዱስ ብዛዕባ ቀዳማይ ቆሮንጦስ ማለት እዩ معرف 15 فقد 22 ታይብል ከምቲ ኩላቶም በአዳም ዝሞቱ ከምኡ ድማ ኩላቶም በክርስቶስ ያዋን ኮኑ የሚብል ማለት እዩ ስለዚ ከምቲ ኩላቶም በአዳም ዝሞቱ ኢሉ አከልተ ነጥብ ይሩ ከምኡ ድማ ኩላቶም በክርስቶስ ያዋን ክገብሩ ስለዚ ይብል ማለት እዩ
كمت بأدم كلاتنا زموتنا ويزر نأمن أي نأمن بأدم مويتنا إنا سلازي ويزر نأمن أي نأمن كأ بكريستوس كلهم هي عم كخونيهم كلاتهم سلازي بل أول سلازي بل كلاتهم بكريستوس هي عم كخونيهم إذا حدا مرتعي لم يقربوا مالتيو فقد إسران سلسن قلنا يزي تقسن تايزبل قناخا نفس وكف بب سرعاتو إلو مالتيو هي وكخون خلوص بب نفس وكف بب سرعاتو كريستوس بغري دحر دما أتوم ناي كريستوس زبلو بمصاعاتو إلو مالتيو ስለዚህ እቶም ናይ ክርስቶስ ዘይኮኑ ኣይኣትውን እዮም ኣብዚ ኮንቴክስት ስለዚ ግናኸ ነፍሲ ወከፈ በብ ስርዓቱ ኢሉ ኦኬ ህያው ክኾን እዮም ኢሉ ሰብ እንድሕር ከይዱ ከመይኦም ህያው ዝኾኑ መዓስዮም ህያው ዝኾኑ ብኸመይኦም ህያው ዝኾኑ ዝብል ሕቶ ከም ዘለዎ ይዘቕመጥ ማለት እዩ ድሓር ግን ሃው ኣብ ዝብል ሕቶ ግን መጀመርያ ክርስቶስ ከም በኽሪ ኢልዎ ማለት እዩ ክርስቶስ ከዓ ኮይኑ እዩ ማለት እዩ ድሓር ከዓ ኢሉ እቶም ናይ ክርስቶስ ዘበሉ ምሽብል ከማ እንዳትብል ክርስቶስ ብምእማን እዮም ናይ ክርስቶስ ዝኾኑ ስለዚህ ኩሎም ዝብሎም ዘሎ ተዓውደ ኸይድና ተሪእና ነቶም ብክርስቶስ ዝኾኑ እዩ ማለት እዩ ስለዚህ ዩኒቨርሳሊዝም ግን እንታይ ዝገብር ይንጽሎ ነቲ ጥቕሲ ካብቲ ዓውዲ ማለት እዩ ሕጂ ሓደ ካብቲ ጣዕሚ ንሕና እውን ፅባሕ ንጎ ማለት እዩ ዝኾነ ዓይነት ሓሳብ ክወሃበና ከሎ እዚ ዓውዲ ከምኡ ድዩ ዝብል ዘሎ ኢልና እቲ ዓውዲ ክንፍትሾ ንግደደሉ ዋና ምክንያት ንሱ እዩ ማለት እዩ ጥቕሲ ካብ ዓውዲ ተወፂኡ ድላይ ካኽተብሎ ትኽእል ኢኻ ማለት እዩ ፍቅዲ 24 25 ክርስቶስ ነቶም ፀላእቱ ዘበሉ ትሕቲ እጋሩ ክሳዕ ዝገብሮም ስለዚ ክርስቶስ ፀላእቱ ኣለዎ ይብል ኣሎ ማለት እዩ ስለዚ ኩሎም ዝብል ዘሎ ዋላ ነቶም ፀላእቱ ክኸውን ኣይክእልን እዩ ማለት እዩ ፀላእቱ ኣለዎ ቶም ፀላእቱ መርገፂ እግሩ ክሳዕ ዝገብሮም ኣብ ትሕቲ እጋሩ ክነግሹ ይግብኦ እዩ እሞ ኩሉ ሽመትን ስልጣንን ሓይልን ምስዓረ እታ መንግስትን እግዚኣብሔር ኣቦ ምስ ወፈየ ሽዑ መወዳእታ ዝኸውን እታ መንግስቲ ዝብሎ ዘሎ ሕጂ እቶም ናቱ ዘለዋ መንግስቲ እያ ማለት እዩ እዚ ከዓ ቆላስያስ ምዕራፍ 1 ፍቅዲ 13 14 ነገረና እዩ ካብ ስልጣን ፀልማት እንታይ ጌርና ይብል ኣውፂእና ይብል ሕጂ ኩሉ ሰብ ዲ ካብ ስልጣን ፀልማት ወፂኡ ናብ መንግስቱ ፍቅር ወዱ ከዓ እንታይ የእቲና እዩ ሕጂ ኣብዚ ነገረና ዘሎ እታ መንግስት ነው ብኡኹፍ ያኽብ ኮል ዓይነት መንግስት ያህትብሎ ከለኸ ዩኒቨርሳሊዝም እዚ ኩሉ መንግስቲ ዝብለካ ማለት እዩ እዚ ግን ታናቱ መንግስቲ ዝብል ዘሎ which means ቶም በአምላኽ ዘሎ በክርስቶስ ዝኾኑ ዘሎ ኢቭን ዞም ንሕና ኣብዚ ምድር ዘለና ናይ ስጋ ትራንስፎርሜሽን ዘይረኸብና ዘለና ኩላትና ናብቲ እግዚኣብሔር ዝሓሰቦ ፕላን ኩሉ ብዝተፈፀመ ሽዑ መወዳእታ ክኸውን እዩ ማዕሲ ዝኸውን ከ መጀመርያቶም ናይ ክርስቶስ ክመፅኦም ቶም ብጎይታ ዝሞቱ መጀመርያ ክመፅኦም ንሕና ካብ ብጎይታ ዘለና ኩልና ይኮነን ዝብል ብጎይታ ዘለና ብዓይን ቅፅበት ክንልወጥ ኢና ክንላዓሊና ይብል እዚ ኩሉ ምስ ኮነ እዚ ኣምላኽ ብክርስቶስ ኢየሱስ ዘዳለዎ ኩሉ ናይ ስጋ ድሕነት እናተፀበና ማለት ንሕና ከዓ መሰል ውልድነትና እዩ ዝብል ምሽ ማለት ምድሓን ስጋና እንዳተፀበና ኣብዚ ኮይና እናስቀርቁር ኣለና ስለዚ እዞም መሰል ድሕነቶም ዝቕበሉ ሰባት ኩላቶም ናብቲ እግዚኣብሔር ዘዳለዎ ሓሳብ ምስ መፁ ሽዑ መወዳእታ ክኸውን እዩ ዝብል ዘሎ ተጠቐሲ ዩኒቨርሳሊስት ግን ከመይ ገይሮም እዮም ዘንብቦ ኩሉ ዝብል ዘሎ ኩሉ በቃ there is no other definition ማለት እዩ እቲ መወዳእታ ሰዓር ፀላውን ሞት እዩ ይልዎ ኣሎ ስለዚ ዩኒቨርሳሊስት እንታይ እዮም ዝብሉ መወዳእታ ሞት የለን እዚ ሞት ዝብሎ ዘሎ ናይ ሰይጣን እውን ምልክት እዩ ናይቶም ዘይኣመንቲ ምልክት እዩ ናይ ኩሎም ምልክት እዩ ግን ራእይ ዮሃንስ ከምኡ ገይሩ ድዩ ፈትሖ ኣይኮነን ራእይ ዮሃንስ ምዕራፍ 21 ራእይ ዮሃንስ ምዕራፍ 21 ከም በበልኩም ከለኹም እንታይ ይብል ራእይ ዮሃንስ 21 እቲ ቀዳማይ ሰማይ ተቀዳመይቲ ምድርን ሓሊፎም ባሕሩን ደጊም የለን እሞ ሓድሽ ሰማይን ሓድሽ ምድርን ረኣኹ ኢሉ ማለት እዩ እታ ቅድስቲ ከተማ ተሓዳሲ ኢየሩሳሌም ካ ንመርዓዊ ኢላ ከም ዝተዳለወት መርዓት ካብ ሰማይ ክትወርድ ከላ ረኣኽዋ ስለዚ እታ ቅድስቲ ኢየሩሳሌም ንመርዓዊ ከም ዝተዳለወት መርዓት ኮይና ክትወርድ ከላ ረኣኽዋ እንታይ ማለት እዩ ንሕና ከም ንጽህቲ ድንግል ንክርስቶስ ይሕፀኩም ኣለኹም ምሽሉ ጳውሎስ ሕጂ ዩኒቨርሳሊዝም ኣብዚ ሓደሽ ደሽ ይብል ማለት እዩ ኩሉ ሰብ ዲ ተሓፂ ዘሎ ኣብዚ ምድር ዘሎ ኩሉ ሰብ ሕፁይ ድዩ ማሕበሩ ደይኮነን ሕፂቱ እታ ማሕበርን እቲ መንፈስን ማራናታ ይብሉ ኣለዉ ደይኮነን ዝብል ዘሎ ስለዚ ዩኒቨርሳሊስት ሓንቲ ተቐስቲ ስለ ዝወስድ እዚ ኩሉ ዓውዲ እንተዳኢ ትኸዮ እንታይ ይኸውን ክራሽስ ዳውን ማለት እዩ ስለዚ እንታይ ይብል ካብቲ ዙፋን እውን ዓው ዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ንሳታቶም ከዓ ህዝቢ ክኾኑ እዮም
أملاخهم بعلاتهم مساعتهم أملاخهم كونيو أملاخ كانوا بزلوا نبعات كابعنتهم كدرزيو ناي كلهم ديز بزلوا وإلا ناي تمرعاتيز بزلوا تقدامي حليفيو دحر داقي موت هاي كوننيو دحر داقي مون حازن ويتعاوچا ويتعار ويأكونني كبل كل سماعخو وكي تخوينيو خمز بزلوا تيلنا معرف إسراء زفان تعدا فردي مسقبرا يزخون مالتيو عبي تعدا زفان تقمطو خارا أخو يلو مدرن سماين كاخاب قبص هدمو يلو قدم زام مرادا زخونا نگر موتات دما عبيتن ناشون اب قدمتو زفان دويلوم راخو تاي موتات مصحف تخا تغنصلو كال مصحفون تغنصله ازون ات مصحف هيوتيو مصحف هيوت زبحالالو تو موتات دما خمت ابت مصحفتي صنحه كم غبروم تفردو زو موتات ابت مصحف هيوت ايكونن زلو ابت مصحفتن مصحف هيوتن يلفليوت زلو مالتي سلازي غلغله سبات اب مصحفتي ام زلو ገለገለና ኸ መጽሐፍ ህይወትና ዘለና ማለት ነው አበ እኻ ዘለኻ ስኻን አምላኽና ከተወስኖ ማለት ነው ነገር ግን ክልተ መጽሐፍ ከም ዘሎ በንጹር አቀሚጠልናሎ ማለት ነው በዚ ራእይ ዮሐንስ ማለት ነው ባሕር ድማ ነቶም አብአ ዘለው ሙታት ወፈት ሞትን ሲኦሉን ነቶም አባታቱም ዘለው ሙታት ወፈዩ ስለዚህ ባሕር ሙታት ሂባ ካዮስ ማለት ነው ባሕሪ ምሳሌ ናይ ነውጪ everything that's against God አንጻር አምላኽ ዘለዓል ዘበለ ሁሉ ስርዓት በባሕሪ ዝመሰል موتون سيولون أباتاتهم زلو موتات وفي نفس وكفكم كم قبرم تفردو موتون سيولون نابت قلاي حوي تدربيو زخات خلعي موتيو مالت قلاي حوي لو مالت سلازي نزياتهم ناب قلاي حوي دربيو موتي اللنز بزلو مالت يونيفرساليست قانتا يبلو لو هاي دحينوم يميبلونا لو مالت زخونا يخون عم متحفي وتتحفو زي ترخبة نابت قلاي حوي تدربيو بكريستوس يسوع زلنا عبد كال أي موت قد يبلون يزول مصحف قدس مالتي عبد يوحنس مالتي سلازي حدا كابت زقمت وتقصي زي قداماي قرنطوس معرف 15 زلو مالتي كال أي تقص خا قلاسياس زلو مالتي نعخر مالتي قلاسياس حدا 19 زلو حسابي مالتي أو خانتا يزبل بزلو ملأت أو ويكا بزلو ملأت ملكوت أو بسقا كحادر أبو سمير والله أما بو بدأ مسكالو جيرو سلام مسقبرخا أم مدر زلون أب سماي زلون زبالة خلو نرؤسو تعريق وإيلو مالته سلازي أم مدر زلون أب سماي زلون زبالة خلو نسماي عريق نرؤسو عريق وإيلو سلازي بالقلاسياس أم مدر زلون بسماي زلو خلو تعريق يبلو مالته يونيفرساليست مالته أتتقصقن كوم أوديو زبل زلو أوكي بزلو ملأت مولكوت أو حديرو أبو سمير واللمو بو بدا مسكال جيرو سلام مسقبرخا نتعمدر زلون أف سمايات زلون يلو أوكي أف سمايات زلو بدم يسوس كريستوس تعرق أنتايو ملأخت ديوم أف سمايات دلو تايو سمايات زلو تايو تايكم يونيفرساليزم سماي دلو سماي زلو كله يزب زلو مالت أبز مصحف قدس زلو انتم أف سمايات زلو قدوسان مالتو جنابنا تاب سماي زلو قدوسان بعلمن مالت كاي خاتيلكم نو غويتا يسوس كريستوس كامو تانك تسو خلو مس غويتا يسوس كريستوس تسو مويتم زنبر قدوسان تسيامي زبل مصحف قدس مالتي وكا جنت حجب سماي زلو اب جنت من يوم زلو تم قدم حجب بامنت تمسكرلهم كلهم اب جنت يوم زلو حج مالتي برايز جاد ስለዚህ አቶም አብ ሰማያት ዘለውም በደም ኢየሱስ ክርስቶስ የምድህነም እዞማ ምድር ዘለና በደም ኢየሱስ ክርስቶስ የናነ ደህኒ ዝብ ዘሎ ቆላሲያስ እንበር ኩሉ ሰብ ደህኒ ይኮነን ዝብ ዘሎ በክርስቶስ ኢየሱስ ዘአመኑ ብሉኪዳን ዝነበሩ አብ ሰማይ ዘየለው ሰባት ኮለው ስለዚህ አብ ሰማይ ዘሎን አብ ዝምድሩ ዘሎን ርእሱ ዓሪቅ ወይ خبكሎ ቶም አብ ሰማይ ዘለው ቅዱሳን ማለት እዩ ቶም ቅዱሳን ዘይኮነኸ ቶም ቅዱሳን ዘይኮኑ አይኮነን አብ ሰማይ ክህሉ አብ ዝምድሩ ዘለው በክርስቶስ ዘይኮኑ ንባዕሎም አብ ትሕቲ ቁጣ አምላኽም ዘለው ይዝብ መጽሐፍ ቅዱስ ማለት እዩ ክሊርሊ ማለት እዩ ጌታ ኢየሱስ ክርስቶስ ይሆሚሉ ምሂሩ ማለት እዩ ስለዚህ ብኡ ብደም መስቀሉ ገይሩ ሰላም መስገበረኻ ነታ ምድር ዘሎ ኣብ ሰማይ ዘሎ ንርእሱ ዓሪቕ ወዩ 21 ሽዑ እንታይ ይብል ንኣኻትኩም ቀደም ፍሉያት ብሓሳብኩም ብኸፎ ግብርኩም ጸላእቲ ዝነበርኩም ኢሉ ከኣ ኢሉ ሾ ፈድ 22 23 ካብቲ ሰማዕኹምዎ ተስፋ ካበይ ኣውቶማቲካሊ ደይኮነ ካብቲ ሰማዕኹምዎ ተስፋ ናይቲ ኣብ ትሕቲ ሰማይ ዘሎ ኩሉ ፍጥረት ተሰብከ ወንጌል ኢሉ አነ ጳውሎስ ዘገልጋሊኡ ኢየሱስ ጎይታዩ ከይተነቃነቅኩምን ተሰሪትኩምን ደልዲልኩምን በእምነት እንተጸናዕኩም አበርን ነቀፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቀርበልኩም ኢሉ ሕጂ ብሰብነት ስጉኡ ብሞቱ ገይሩ ዓረቀኩም ይብል ማለት ኢየሱስ ጎይታዩ
ስለዚ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ኣምላኽ ንዓለም ምስ ርእሱ ዓርቃ ከሎ ኣብ ክርስቶስ ነበረሞ ንዓና በደሎም ኣይሓዘሎም ስለታ ኢሉ ኣባና ከዓ ቃል ዕርቂ ኣንበረ ኢሉ ስለዚ ኢሚዲየትሊ ተዓሪቕኩም ኢኹም ኣይበሎምን ምስ ኣምላኽ ተዓረቁ እንዳበልና ሕጂ ኣክንዲ ክርስቶስ ኮይና እንታይ ንገብረኩም ኣለና ንልምነኩም ኣለና ዝተዓርቀዶ ይልመን ይብሩኻት ዝደሓነዶ ይልመን እዩ ተዓረቁ እንዳበልና ንልምነኩም ኣለና ዋይ ተዓረቁ እንዳበልና ንልምነኩም ዘለና አብርሃም ተቆፂሩሉ ድሒኑ አብርሃም ዝተቆፀረሉ አብርሃም ስለዝኾነ ኣብ ኡርኔ ከለዳውያን ኩሉ ይኮነም ቆፂሩሉ እግዚአብሔር አብርሃም ንኣምላኽ ኣመነሞ ይዝብል ማለት እዩ ሮሜ 4 እዚ ከዓ ንጽድቂ ኮይኑ ተቆፅረሉ ስለዚ አብርሃም በአምላኽ ኣመነ እዚ ከዓ ንጽድቂ ኮይኑ ተቆፅረ ንብል ኣለና እሞ እዚ ብፅናዝሲ ንአብርሃም ጥራይ ድስ ተቆፅረሉ ኢሉ ሮሜ 4 ማለት ወላ ንኩሉ ሰብ እዩ አብርሃም ጥራይ ንመንዩ ንዝብል ሕቶ ሮሜ 4 እንታይ ይብል መስሉኩም ሮሜ 4 ከምዚ ይብል ማለት እዩ praise god ስለዚ ድማ ንጽድቂ ተቆፅረትሉ ኢሉ ሮሜ 4:22 እዚ ከዓ ስሌና እምበር ስልዩ ጥራይ ከም ዝተቆፅረሉ ኣይተጻሕፈን ኢሉ ኦኬ ስሌና ዝብል ዘሎ ጳውሎስ ኣብዚ ንኩሉ ሰብ ድዩ ስሌና ዝብሎ ዘሎ እስከን ራእዮ እንታይ ከም ዝብል ንዓና በትን ኢየሱስ ጎይታና ካሙታ ዘተንስኦ ንነአምን ከማዳት ብለላ ንኩሉ ዳት ብለላ ወላ ነቶም ንነአምን ያ ነቶም ንነአምን ከዓ ይቁፀረልና እዩ ኢሉ ማለት ተዘይ አሚን ካኸ ኣይቁፀረልካን እዩ ማለት ከይተቆፀረልካ በናይ መገዲ ኢኻ ክድሕን ሕጂ ተቆፂርልካ እኳ እዩ ዝድሓን ነጣዓና ነቶም ንነአምን ይቁፀረልና እዩ praise god ንሱ ብሰራሕ ኃጢአትና በጃ ታይና ከነአምን ታይና ንሱ በጃ ኃጢአትና በጃ ብሰራሕ ኃጢአትና በጃ ተዋሃበ ኢሉ ስለ ጽድቅናውን ታይኮነ ተሰይሉ ማለት እዩ ስለዚ ሰብ ኣብዚ ምድሪ ዝኸሎ እንታይ ክገብራሎ he has to reconcile himself with God ማለት ምስ ኣምላኽ ክዕረቀሎ ተዘይተዓሪቑኸ ስለዚ ወንጌል እኮ እንታይ ኢሉ ኣብ ኩሉ ምእዛዝ እምነት ክንተክል ብኡ ጸጋን ሐዋርያትነትን ተቀበልና ኢሉ ጳውሎስ ማለት እዩ ስለዚ ካብ እምነት ዝመጽእ ምእዛዝ ክንተክል እኮ ኢሉ ካብ እምነት ዝመጽእ ምእዛዝ ኣብ ዘይብሉ ስፍራ ግን ወንጌል የለን ወንጌል ኣብ ዘይብሉ ብርሃን የለን ብርሃን ኣብ ዘይብሉ ህይወት የለን ማለት እዩ ወዲ ዘለዎ እንታይ ዝመጽሓፍ ቅዱስ ህይወት ኣለዎ ሕጂ ወዲ ዘይብሉኸ ህይወት የብሉን ወንጌል እሱ ዝነግረና ዘሎ ማለት እዩ እግዚአብሔር ጨካን ስለዝኾነ አይኮነን እግዚአብሔር ጨካን ስለዝኾነ አይኮነን ምስነ እግዚአብሔር ማንነትን ፍቃድካ ናብ ግምት ዘእቱ ኣምላኽ ስለዝኾነ እዩ ጎይታዬ ንምስክርና መን ኣመኖ ይብልሞ ኢሉ ኩሎም ንወንጌል ኣይተኣዘዝዋን ኢሉ ንወንጌል ዘይተኣዘዙ ኢየሱስ ብስጋ ከሎ ኮይም ዘይተቀበልዎ እኮ ስለዚ እግዚአብሔር ናይ ሽዑ ክንስሕዮም ሽዑ ክጻረዮም ተዘይደልዮም ከ ዝብል ሓሳብ ኣብ ግምት ዘእቱ ይኮነን ማለት እዩ to begin with ክልተ ትንሳኤ ዘሎ ማለት እዩ ገሊኣቶም ናብ ናይ ዘለዓለም ህይወት ዳንኤል 12:2 ማለት እዩ ገሊኣቶም ናብ ናይ ዘለዓለም ጥፍኣት ክባራበሩ እዮም ይዝብል ማለት እዩ ሕጃን ሓና ፈራርሖ ዲና ዘለና ንሰብኮም ገርና ኣይኮናን እቲ ትሩዝ ናይ ወንጌልና ነግሮም ዘለና ማለት እዩ ማንያቱ ብቅብልቲ ግዜ ሰማዕኹኻ ብመዓልቲ ምድሓን ከዓ ረዳእኹኻ ይብል ይሞ ኢሉ ተቀብልቲ ግዜ ሕጂ አይሉ ማለት ነው እግዚአብሔር ቃል ታይ ዝህቡኻ ኣለዎ እግዚአብሔር ጳውሎስ what is necessary sense of urgency ዝገብሮ ዘሎ ወንጌል ንምንታይ እዩ ማንያቱ መዓልቲ ለን እንዳልካ ከይትጠፍእ ማለት እዩ ስለዚ ካብ ኃጢአትካ ክትሕጸባ ኣለካ ማስ ሕጂ ዩኒቨርሳሊዝም ግን እንታይ ዝብለካ ታይሙ ነሰሰር ኣለዎ እዩ ስለዚ እቲ ባዘል ኦፍ ዘ ግሬት ካብ ዘቀመጦ
ካልኣይ ሳይዱ ናይ ዩኒቨርሳሊዝም ሓደገኛ ዝኸውን እንታይ እዩ ዩኒቨርሳሊዝም ትራንስፎርሜሽን ኣይሓትትን እዩ ማለት እዩ እዚ ከዓ ብጣዕሚ ወሳኒ እዩ ማለት እዩ እንታይ ማለት እዩ ቤተክርስትያን ኮራፕት ክገብራ ካብ ዝኽእል ሓደ ምህሮ ዩኒቨርሳሊዝም እዩ ማለት እዩ ምክንያቱ ከም ዘለኻዮ ምፃእ ዩኒቨርሳሊዝም ማለት ደስ ተይልካ ቁምጣ ስረን ታይትን ጌርካ ምፃእሎም ደስ እንደይልካ ኣምላኽ ከም ዘለኻዮ ዘፍቅረካ ደስ ተይልካ ከይተመርዓኻ ዝኾነት ጓል ደቅስ ኣምላኽ ከም ዘለኻዮ ዘፍቅረካ እግዚአብሔር ክፍቅር እኮ እዩ ሕጂ ትፍቅር ዝብልዎ ንሳቶም እንታይ እዩ their own version of love እዩ ማለት እዩ ትራንስፎርሜሽን ዘይብሉ ፍቅሪ ንስሓ ዘይብሉ ፍቅሪ መቕፃዕቲ ዘይብሉ ፍቅሪ ኮንሲኩዌንስ ዘይብሉ ፍቅሪ ኣብ መጽሓፍ ቅዱስ የለን ማለት እዩ ሕጂ ንኣብነት ሰበይትኩም ኣላ ንበል ንስኹም ከዓ ሰብኣይ ሰበይቲ ላቶ ንበል ኣነ ሎማዓንቲ ምስ ድላየ ከይደ ክድቅስ ኢልዋ شو مستملسه بقى كم نورمال كنقصلينا وا إلاتو هاي تفكرن اندي خيتيلو انتي تبلو كان دا عينت فقري رئين سمعنا يفلطني اتبلو رايت نجابير فقر خا ملكع له فقري እግዚአብሔር ክባ ቆሎስ በቃ ምስ ፓስታ ይሆን ምስ ኮካ ይሆን ማለት አይኮነን እግዚአብሔር ንሰብይሉ አይልወጥ ሰብይ ብና እግዚአብሔር ፍቅሪ ናብት ና እግዚአብሔር ባህሪያት ወይካ አምላኻው ባህር ዝላበስ እንበር እግዚአብሔር ስለ ሰብይሉ ታይኸውን አይልወጥን ማለት ምስ ሓደ ከም እንስሳ ዝሓስብ ሰብ እግዚአብሔር እንስሳ አይነታት ተሐሳስባ አይህሎን ማለት ሶ ፍቅር እንታይ ላቭ እንታይ ተልና ሮሜ 5 ማለት ፍቅር አምላኽካ በመንፈስ ቅዱስ ኣብ ልብና ስለዚ ፈሰሰት ታተስፋኻ አይተሕፍርንያ ፍቅር አምላኽ በመንፈስ ቅዱስ ኣብ ልብና እንድሕር ፈሲሳ እታ ኣብ ልብና ዝፈሰሰ ናይ መንፈስ ቅዱስ ታይ ያምጽዩ ትራንስፎርሜሽን ያምጽዩ ማለት ዳት ላቭ ስለዚ ንሕና አክንደ ክርስቶስ ሓደ አክንደ ኩላቶም ሞተ ኢሉ ጳውሎስ ምሽ ቀዳይ ቆሮንቶስ 5:13 ኩላቶም ሞቱ ካብ እንብት ፍቅር ክርስቶስ ግዲልና ይማይሉ ስለዚ ፍቅር እንታይ ግዲ ይብለካ አምላኻዊ ስራሕ ንክትሰርሕ አምላኻዊ ህይወት ንክትነብር አምላኻዊ ካራክተር ንክትላበስ ናይ እግዚአብሔር ፍቅር እንታይ ገብረካ እዩ ግዲ ይብለካ ማለት እዩ እምበር ፍቅሪ ከም ዘለኻዮ ምጻ ከም ዘለኻዮ እግዚአብሔር ፍቅረካ እዩ ከም ዘለኻዮ affirmation of your weakness አይኮነን ፍቅሪ ጎይታ ጳውሎስ ካይሉ ንጎይታ ኢየሱስ ክርስቶስ ዘፍቅሮ እንተለሱ ርጉም ይኹን ኢሉ ታማቱ ሰብ ኮይኑ ንጎይታ ኢየሱስ ክርስቶስ ዘፍቅሮ ኣሎ ማለት እዩ let him እሱ ርጉም ይኹን ኢሉ ጳውሎስ ማለት እዩ ሮሜ 8 ነቶም ንአምላኽ ዘፍቅሩ ይዝብል ማለት አምላኽ ዘፍቅሮም አይኮነን ኢየሱስ እግዚአብሔር አፍቅረና እዩ ማለት እዩ ግን ካብ ፍቅሪ ዝተላዕለ እዩ ኩሉ አምልኾይ ንብልና ምሽ አምልኾ እንታይ ድዩ ትራንስፎርሜሽን ነው ህይወት ቆይ አምልኾ ለውጥ ቆይ አምልኾ ሪፐንታንስ እዩ አምልኾ አይኮነን ድዩ ስለዚ ካብ ፍቅሪ ዝተላዕለ እዩ ኩሉ አምልኾይ ክገብሮ ስለዘለና አይኮነን ልማደ ማለት ኮይኒ ዘፍቅረካ ውሽጥ ይደሪኽኒ መስዋዕት ዘቅርበልካ ኢሉ ሕጂ ናይ እግዚአብሔር ፍቅር ታይ የምጽዩ ማለት እዩ ለውጥ የምጽዩ ማለት እዩ ዩኒቨርሳሊዝም ግን ተተቀየርካ ንዓኻ ይብለካ ማለት እዩ እዚ ማለት ተተቀየርካ ኣብዚ ምድር ንዓኻ እምበር ዘለዓለምካ ይወስነኒ ወይ ለየኸ እቲ ሕጂ ዝቅይረኒ ዘሎ መንፈስ ሙሱ ኮይ ንዘለዓለም ክነብር ካላ ሓድሽ መንፈስ ኮ ኣይኮነን ምናት ዮሐንስ ኮይ ኢሉ ሕጂ ደቀ እንታይ ከም ንኸውን ገና አይተገልጸን ዘሎ ኢሉ ኦኬ ንሱ ክግለጽ ከሎ ግን ከምታ ዘላቶ ክንርኤና ንዕኦም ንመስል ሙሉእ ሕጊ እሱ ከዓ ሕጊ ሓርነት ኢሉ መጽሓፍ ቅዱስ ምሽ አጸቢቁ ዝርኢ ዝጥምት ዘይርስዕ ሰማዕ ኢሉ ምሽ ኢየሱስ ጎይታ እዩ ኣብቲ ሙሉእ ሕጊ እሱ ከዓ ሕጊ ሓርነት ዝጥምት ሰብ ንመን ከም ዝመስል ይፈልጥ እዩ ማለት እዩ ተዘይኮነ ግን ስብርብር ዘለ መስትያት ሪኢኻ ኣነ ነዚ ዝመስል ወይ ከዓ ዲሰፕሽን እዩ ማለት እዩ ስለዚ ዩኒቨርሳሊዝም አው ፌል ዝገብር ማለት እዩ እንታይ የብሉን ለውጥ ይብሉ ማለት it doesn't require you to change ማለት እዩ እዚ ናይ ወንጌል እቲ ናይ መጀመርያ ሕምብርቱ ካው እዩ ዘሎ ማለት እዩ ሓዋትና እንታይ ንግበር ምስ በሉ ተነስሑ ኢሉ ማለት እዩ ያ repent ማለት ካበይ ክንመለስ ካበይ ክንሳሕ ካብ ተሐሳስባኻ ካብ ካይዳኻ ካብ ኢጎኻ ካብ ገለኻ you have to repent شو أخذت حتسابك كاب حاطياتك شاور تقبر by the blood of the lamb مالتيو
نجزابير قال أحواتي بزحات حسوت نبيات نا على مزيم اللهم من دم دا مزيم زدحانو دم زيم كا نمنفس زبلي تأمنو يسوس بسقع خمزي متأ همز متأ زي إمن كله منفس كابل عليكم دحين كا أخا خطولي أخا نو أخا خير كمان تايدي مسيلكا فقرن ديك زيابير دحين كا أخا بايبل كتاب لالو سلام ايتبلو ويلو زدحانا دا تخوينا سلام دينو بلو دا عبيتكم ايتقبلوا ويلو يوحنس كم زعان تمرت حيزو متاكم يسوس بزقاي تمثل خايتو تو وقت بالاشو يخم مالتو يسي يونيفرساليزم مصحف قدس زفتحالو مغدي بفلسفناو مغدي زفتحو مالتو نغزابير قالكم يكون قال املاح بعودي اسفتح نقال املاح كا وانا امنن نمبر بزح ايديا يدلني مالتو معناتو نغزابير قالكم يلو مش غريخان تايدليو طباب يدليو مش فلسفنا اوكي غريخان تخوينو فلسفنا زدليو مسيلكم نغزار اسم املاح كسرحيام زدليو مالتو نعاتو مچو زخونه بكل دايمنشناتهم سمامعهم مالتو نغريك فيلوزوفن تايو ذات ويم كل عينت املاح زغبرلو مالتو ناي فقره املاح ناي صله املاح ناي مرع املاح ناي وغا املاح ناي غلا املاح احواتي مملاح اماله مبزح اماله تفطو يريك مالتو باولوس كريستنا اماله مسرح زي كونه نتفطار مغزاء موتي كتشاره كافل لاي كنساي كساش تتلو نسا كوتاو سمك تزافى بيوت مسكر لي لنول زلالم كرسو كار بسماي سمك تزافى بيوت مسكر لي لنول زلالم كرسو كار بسماي كله علي يا كود لنيلم تسافرنيال من مالتاو كله علي يا كود لنيلم تسافرنيال من مالتاو يا مركم شاركناو سركن كوان اللني ملكام مالنبر بقاتم اللني كن موتي تشرو فردي كقرالي لانت يمسا